ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ሰላም፣ ሽታ፣ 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 ሰላም ቆልዑ ሽታ። ሰላም፣ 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 ሰላም ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ ሃሎ፣ ሃሎ ቆልዑ ሃሎ፣ ሃሎ፣ ሃሎ። ሰላም፣ ሰላም ንዓኹም ይኹን ተኸታተልትና፣ ተኸታተልቲ መደብ ሃለው ቆልዑ። መቸም ብእነቕርበልኩም ዘለና ትሕዝቶታት ሕጉሳት ምዃንኩም ቴሌፎን ብምድዋል፣ መልእኽቲ ብምጽሓፍ፣ ኣድናቖትኩምን ሃናጺ ነቐፌታኹምን ትልእኩልና ኣለኹም። ምስጋናና ወሰን የብሉን። ኣመስጊንና ንኣመስጋናይ ሂብናኩም ኢና። ብዘይ ቀልዓለም መልእኽትኹም ድማ ከከም ኩነታቱ ከነቃልሖ ምዃንና መብጽዓ ንኣቱ። ቀጽልዎ ድማ እብለኩም። በሉ መደብና በዛ ኣጆኺ ዓደይ ዘርእስታ ሃገራዊት መዝሙር ክፍልሞ እየ። ሰናይ ምክትታል። ልዕልቲ ኢኺ ካብቶም ልዑላን፣ ቅድስቲ ኢኺ ከምቶም ቅዱሳን፣ ሕርይቲ ኢኺ ካብቶም ሕሩያን፣ ክብርቲ ኢኺ ከምቶም ክቡራን። ሃገረይ መሬተይ ተሓበንለይ፣ ንስኺ ኢኺ ጽላል ኩርዓተይ፣ ውቃበ ገጽኪ ይመልክዓለይ፣ ሰቲ ሰምሃርኪ ይዓምብበለይ፣ ኣጆኺ ዓደይ ሸነን በልለይ፣ ሰንደቕኪ ዘርጋሕ ኣንበልብልለይ። ንስኺ ኢኺ ምልክተይ። ደስ ይበልኪ ለምለም ርገጺ፣ ርሑስ ገጽኪ ቅድሚት መሪሺ፣ ወሊድኪ ጀጋኑ ዝሕብሕቡኺ፣ ስለኺ ክብሉ ዝግጀውልኪ፣ ሃገረይ መሬተይ ተሓበንለይ፣ ከም ብርሃን ጸሓይ ተኾልዕለይ፣ ከም ዑንቂ ባሕሪ ኣብለጭልጭለይ፣ ደንበ ኽይህተር እምባሕ በልለይ፣ ኣጆኺ ዓደይ ቅስን በልለይ፣ ሰንደቕኪ ዘርጋሕ ኣንበልብልለይ። ንስኺ ኢኺ ምልክተይ። ልዕልቲ ኢኺ ካብቶም ልዑላን፣ ቅድስቲ ኢኺ ከምቶም ቅዱሳን፣ ሕርይቲ ኢኺ ካብቶም ሕሩያን፣ ክብርቲ ኢኺ ከምቶም ክቡራን። ሃገረይ መሬተይ ተሓበንለይ፣ ንስኺ ኢኺ ጽላል ኩርዓተይ፣ ውቃበ ገጽኪ ይመልክዓለይ፣ ሰቲ ሰምሃርኪ ይዓምብበለይ፣ ኣጆኺ ዓደይ ሸነን በልለይ፣ ሰንደቕኪ ዘርጋሕ ኣንበልብልለይ። ደሪሺ ወሊድኪ ጀጋኑ ዝሕብሕቡኺ ስለ ክትብሉ ዝብጀውልኪ ሃገረይ መሬተይ ተሓበንለይ ከም ብርሃን ጸሓይ ተኾልዕለይ ከም ዕንቁ ባሕሪ ኣብለጭልጭለይ ደንበኺ ይንተር እምባሕ በልለይ ኣጆኺ ዓደይ ቅስን በልለይ ሰንደቕኪ ዘርጋሕ ኣንበልብልለይ። ንስኺ ኢኺ ምልክተይ። ንስኺ ኢኺ ጽላል ኩርዓተይ፣ ውቃበ ገጽኪ ይመልክዓለይ፣ ሰቲ ሰምሃርኪ ይዓምብበለይ፣ ኣጆኺ ዓደይ ሸነን በልለይ፣ ከም ብርሃን ጸሓይ ተኾልዕለይ፣ ከም ዕንቁ ባሕሪ ኣብለጭልጭለይ፣ ደንበኺ ይንጠር እምባሕ በልለይ፣ ኣጆኺ ዓደይ ቅስን በልለይ፣ ንስኺ ኢኺ ጽላል ኩርዓተይ፣ ውቃበ ገጽኪ ይመልክዓለይ፣ ሰቲ ሰምሃርኪ ይዓምብበለይ፣ ኣጆኺ ዓደይ ሸነን በልለይ፣ ከም ብርሃን ጸሓይ ተኾልዕለይ። ኣጆኺ ዓደይ። እወ፣ ደጋጊምና ለይትን ቀትርን እንዝምሮ መዝሙርና መዝሙር ኤርትራውያን እዩ። ኣጆኺ ዓደይ። ወዶም ጓሎም ኣጆኺ ዓደይ፣ ይፈትወኪ፣ ክሕልወኪ እየ ከም ብሌን ዓይነይ ይብሉኺ ኣለዉ ኣንቲ ውቅብተይ። መልስኺ ፍሉጥ እዩ፣ ኣሰይ ዞም ደቀይ። ወዲቐልኪ ሓሊፈልኪ ምእንቲ ከምዚ ክትብሊ፣ ቅንጅውጅው ኢልኪ ክትዕልሊ፣ ገና እውን ገና ክትስቀሊ ላዕሊ፣ ኣብ መትከል ኣለኹ ዓደይ ቅሰኒ። ኣብ መትከል ኣለኹ ዓደይ ቅሰኒ። እወ ቅሰኒ። ሌላ ምስ መን? ብሓባር ንርኣዮ። ሌላ ምስ መን? ብሓንሳብ ንርኣዮ። ሌላ ምስ መን? ብሓባር ንርኣዮ። መጀመርታ እንኳዕ ደሓን መጻኹም። ሽመይ ናኦድ ኣማረ እበሃል። እዚ ቀሪብናዮ ዘለና ትሕዝቶ ድማ ብዛዕባ ወደብ ባጽዕ ዝገልጽ፣ ኣብ ወደብ ባጽዕ እንታይ ስራሓት ይካየድ ኣሎ፣ ኣብዚ ሕጂ እዋን በጺሕዎ ዘሎ ምዕባለ እንታይ እንታይ ኣሎ፣ ኩሉ ትሕዝቶ ሒዝና መጺና ኣለና ማለት እዩ። እዚኣ ትርእይዋ ዘለኹም ቅርጺ መሬት ናይ ወደብ እያ። ኣብ ካርታ ኣምጺእናያ ዘለና ማለት እዩ። እዘን መብራህቲ እዚአን ላይት ሃውስ ዝበሃላ። መጀመርታ ሓንቲ መርከብ ክትመጽእ ከላ ካብቲ ዝመጸቶ ቦታ ነዚኣ ተመልኪታ እያ ትኣቱ ናብ ፖርት። ነዚኣ ብርሑቕ ምስ ረኣየታ፣ ሓደ ላንድ ወይ ከዓ ፖርቶ ከም ዘሎ ጥቓ ትፈልጥ ማለት እዩ። ዘን እሳ ጠጠው ትብል እታ መርከብ፣ ኤጌን ሪፖርት ጌራ ናብ ወደብ ፓይሎት ኦፊስ ዝበሃሉ ኣለዉ ኣባላትና። ሪፖርት ምስ ገበረት ናይ ዳሪ ርክብ ሪፖርት ጌራ ከዓ ኣብቲ ዝመቾም እዋን ንዕኦም ማለት እዩ ናብ ፖርት ትኣቱ ማለት እዩ። እዚአን ክልተ ቀይሕ ሬድ ኤንድ ግሪን ዘለዋ ከዓ እዚአን ከዓ ሓበርቲ እየን። ንሰን እውን ልክዕ እታ መርከብ ክትመጽእ ከላ፣ ማለት ራይት ሳይድ ኤንድ ሌፍት ሳይድ ንኸይትጋጮ፣ ብክልቲኡ ወሰን መሬት ስለ ዘሎ ንኸይትጋጮ ተባሂሉ ሰንተር ሓልያ ንኽትኣቱ እዚአን ከዓ ይሕግዛኣ ማለት እዩ። ኣብ ወደብ ምስ ኣተወት ኩሉ ግዜ ትኣቱ ከላ ታግቦት ዝበሃል ኣለዋ ንኣሽቱ ጀላቡ። እቲ ናተን ሓይሊ ፈረስ ብጣዕሚ ብርቱዕ እዩ። እሳን ከዓ እንታይ ይገብራ መሲልኩም? ነተን መርከብ ምስ መጸት ሒዘን ናብዚ ፖርት ናትና የጸግዓልና ማለት እዩ። ክትወጽእ ከላ ከኣ ደሰይ ምሰን ከኣ ስሒበን ናብ ፖርት የውጻልና ማለት እዩ። ክሳብ ሽዱሽተ መዐሸጊ መራኽብ ኣለና ኣብ ፖርት። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ ንብሎ። እዛ ሻድሻይን ሓምሻይን መዐሸጊ መራኽብና፣ ዕምቆቱ ክሳብ 12 ሜትሮ ንታሕቲ እዩ። ዝኾነ ክብደት ዘለዎ መርከብ እንድሕር መጺኡ ኣብ ቁጽሪ ሽዱሽተ ወይ ከኣ ኣብ ቁጽሪ ሓሙሽተ ይዕሸግ ማለት እዩ። እዚ ሓደ፣ ክልተ፣ ሰለስተ ክሳብ ኣርባዕተ ድማ ዝኾነ መርከብ ፎኪስ ጽዕነት፣ ማለት መሬት ዘየርክበና ነገር እንድሕር ኮይኑ ፎኪስ ጽዕነት ተኾይኑ ከኣ ኣበን ይዕሸግ ኣለና ማለት እዩ። እዚአን ትሪእዎ ዘለኹም ኣብ ቅድሚት ከኣ ሰለስተ ሾር ክሬን እየን። እዚአን ሾር ክሬን ከኣ ክሳብ 20 ቶን ከባቢ ዝስከማ ኣለና ማለት እዩ። ዝኾነ እዚ መርከብ ምስ መጸ ክሳብ 20 ቶን ክብደቱ እንድሕር ደኣ ኮይኑ በዘን ክሬን ጌርና ነራግፎ ማለት እዩ። ዝተወሰነ ቦታ እየን ዝኸዳ፣ ኣብ ሓዲድ ከምዚ መንገዲ ባቡር እዩ ዘለወን፣ ኣብ ዝተወሰነ ቦታ ይኸዳልና ማለት እዩ። ድሕር ደኣ በዚ መርከብ ኣብ ቁጽሪ ሽዱሽተ ተዓሺጋ ኸ ወይ ኣብ ቁጽሪ ሓደ ኣብ ቁጽሪ ክልተ ተዓሺጋ ኸ ክንብል እንተኾይና ከኣ ኣለዋና ክሬን፣ ሌበር ክሬን ትበሃል ኣላ ሓንቲ። ንሳ ኸኣ ካብ ጫፍ ናብ ጫፍ ፖርት እግሪ ጎማ እዩ እግራ፣ ካብ ጫፍ ናብ ጫፍ ፖርት ተንቀሳቒሳ ዝደለናዮ ንብረት ካብ መርከብ ከተራግፈልና ትኽእል እያ ማለት እዩ። ኤጌን እዚ ትሪእዎ ዘለኹም ከኣ ኣስመራ ማይኒንግ ካምፓኒ እዩ። እዚ ኮንቴነር እዩ። ከም ሳምፕል ኢና ኣምጺናዮ ዘለና፣ ኮንቴነር ናይ ኣስመራ ማይኒንግ ናይ ድባርዋ ማለት እዩ። ሕጂ ዝኣቱ ዘሎ ስራሕ ሕጂ እውን ክጅምር ስለ ዝኾነ ሕጂ ይኣቱ ኣሎ ማለት እዩ። እዚአን ግሬይ ሕብረን ከኣ ናይ ቢሻ ኮንቴነር ማለት እዩ። ኣብዚ ሕጂ እዋን ብዙሕ ናይ ማይኒንግ ስራሓት ኣብ ወደብ ኮንቴነር ክራገፍ ስለ ዝኾነ፣ ወደብና እናገፍሐት እያ ትመጽእ ዘላ። ኤጌን ካብ ምስኡ ከኣ መሳርሒታትና ከኣ እንዳማዕበለ፣ እንዳ ኤሌክትሮኒክስ እንዳኾነ እዩ ዝኸይድ ዘሎ ማለት እዩ። እዚ ትሪእዎ ዘለኹም ንኣሽቱ ገዛውቲ ከኣ ኣብ ሓደ ትካል ዘድልዩ ነገራት፣ መሰረታውያን ነገራት ከም በዓል ጋራጅ፣ ሳፕላይ፣ ፋይናንስ የድሊ እዩ። ምኽንያቱ እዘን ክሬን እዚአን ጽገና የድልየን፣ ቴክኒሻን የድልየን፣ ወይ ኤሌክትሪሻን የድልየን፣ ሜካኒክ የድልየን። ስለዚ ጋራጅ ክህልወና ኣለዎ፣ ንዑ ዝገዝእ ዕድጊ ክህልወና ኣለዎ፣ ንዑ ዝኸፍል ከኣ ፋይናንስ ክህልወና ስለ ዘሎ ኣለዎ ማለት እዩ። እዚኣ ትሪእዋ ዘለኹም ከኣ ባንጋላ ንብላ ወይ ከኣ ክፉት መኽዘን። ኮንቴነር፣ ንኣብነት ኮንቴነር ሓደ ሰብ ምስ ኣእተወ ንብረቱ ተፈቲሹ ንዝተወሰነ ግዜ ይጸንሕ። ዘን እንድሕር ደኣ ደንጒዩ እቲ ሰብ ከይወሰዶ እንድሕር ደኣ ግዜ ወሲዱ ግን ነቲ ንብረቱ ኣውጺኦም ኣብዚ ክፉት መኽዘን ወይ ከኣ ባንጋላ ንብሎ ኣብኡ ተቐሚጡሉ ወይ ከኣ ተሓዚኡሉ ይጸንሕ ማለት እዩ። እዚኣ ትሪእዋ ዘለኹም ከኣ ሞባይል ሃርበር ክሬን ትበሃል። እዚኣ ሞባይል ሃርበር ክሬን እቲ ቀንዲ ስርሓ እንታይ እዩ ተልኩምኒ፣ እዚ ናይ ቢሻ ኮንቴነርስ፣ ቢሻ ኮንቴነርስ ምስ መጸ ኩሉ ግዜ ናብ መርከብ ተራጊፉ እዩ ዝኸይድ። ክራገፍ ከሎ ከኣ ሞስትሊ ዝበዝሐ ሰብ እንታይ ይመስሎ፣ ኮንቴነር ናብ መርከብ ተጻዒኑ ዝኸይድ እዩ ዝመስሎ እቲ ኮንቴነር ባዕሉ። ግን ከምኡ ዘይኮነ እቲ ስራሕ። እዚኣ ክሬን እዚኣ እንታይ ትገብሮ? እዚ ሮቴነር ይበሃል። ኦፕሬት ምስ ክትገብራ ከለኻ ልክዕ ነቲ ኮንቴነር ብክልተ ወገን ግራብ ገይሩ ሒዙ ነታ ናታ መኽደን ከፊቱ ኣብቲ ኮንቴነር ኣብቲ ሃች ናይታ መርከብና ልክዕ ኣብኡ ምስ በጽሐ ይግምጥሎ ማለት እዩ። ገምጢሉ ነታ ሓመድ የራግፎ። እቲ ሓመድ ከኣ ኣብኡ ይራገፍ። እታ ኮንቴነር ከኣ ኢምፕቲ ኮይና ተመሊሳ ኤጌን ካልኣይ ስራሕ፣ ካልኣይ ኬዳ፣ ካልኣይ ማዕድን ተምጽእ ማለት እዩ። እዚኣ ዝሰራሕናያ ከኣ ከም ሞዴል ኣቕሪብናያ ዘለና ማለት እዩ። እታ ክሬን ብዓባያ ኣላ እንድያ። እዚኣ ግን ንሕና ከም ሞዴል ኣቕሪብናያ ዘለና ዋየርለስሊ ብሞባይልና ጌርና ንቆጻጸራ ማለት እዩ። ኦፕሬሽን ኣለዋ። ርእይካ ከለ። ኩሉ ግዜ እዚ ክሬን ክስራሕ ከሎ ብዙሕ ኦፕሬሽን ዘለዋ፣ ሙቭመንት ኣለዋ፣ ፎርዋርድ ኤንድ ሪቨርስ፣ ስሊዊንግ ኣለና። ስሊዊንግ ክብለካ ከለኹ ሕጂ እዚ ካብ ፍርቂ እዛ መርከብ እዚኣ፣ እዛ ክሬን ሮቴት እዩ ዝገብር። 360 ዲግሪ ሮቴት ይገብረላ። ምኽንያቱ መርከብ ብክልተ ወገን ክመጸና ስለ ዝኽእል፣ ብየማን ይኹን ብጸጋም፣ ብቕድሚት ብድሕሪት ክመጸና ስለ ዝኽእል፣ 360 ዲግሪ ተጠውያ ኣብ ዝደለናዮ ቦታ ከተራግፈና ትኽእል እያ ማለት እዩ። ኤጌን እዚ ቡም እውን ኣለና። ነቲ ኮንቴነር ሊፍት ካብ ግራውንድ ሓፍ ኣቢላ ሊፍት ገይራ ሓፍ እያ ተብሎ። ሓፍ ምስ ኣበለቶ ኸኣ ከም ዝበልኩኻ ነቲ ኮንቴነር ኣብቲ ልክዕ ኣብቲ ሃች ናይቲ ተኣሽሙ ምስ በጽሐ፣ ናይታ መርከብ ምስ በጽሐ ትግምጥሎ ማለት እዩ። ገምጢላ ልክዕ ነቲ ሓመድ ምስ ኣራገፈቶ፣ እታ ኤምፕቲ ኮንቴነር ከኣ ተመሊሳ ከኣ ካልኣይ ማዕድን ተምጻልና ማለት እዩ። ነዚኣ ትመስል። ቴንክ ዩ። የቐንየልና፣ ኣዚና ነመስግነኩም፣ ፍልጠትኩም የዳብርና። መቸም እቶም ወደብ ባጽዕ እንፈልጦ ፍልጠት ወሲኽና፣ እቶም ዘይንፈልጦ ድማ ሎሚ ጽቡቕ ጌርና ፈሊጥናዮ ኣለና። እሞ ናብ ሻድሻይ ክፋል እታ ርግምቲ ህበይ ክቕጽል እዩ። ማማየ፣ ፓፓየ፣ ይፈትወኩም ካብ ልበየ። ጽጽዋይ ንገሩኒ፣ መደቀሲ ክኾነኒ። እታ ርግምቲ ህበይ ዝሰረቐት ሰሪቓ ናብተን ኣሕዋተይ እትብለን ኣብ ከባቢ ቤት ገርግሽን ድርፎን ዝርከባ ከደት። ኣብ ርእሳ ካስኮ ናይ ብሽክለታ ጌራ፣ ካልእ ዝሰረቐቶ ክዳውንቲ እውን ጠርኒፋ፣ ንእሽቶ ብሽክለታ ሒዛ ረኣያኣ። እተን ዝተጸንበረተን ኣህባይ፣ "ዋእ፣ እምበርዶ ኸማን ኣህበይ እያ?" ብምባል ንሓድሕደን ተሓታተታ። እታ ርግምቲ ህበይ ከተምስል እናነብዐት ናብተን ኣህባይ ገጻ ቀረበት። እቲ ካብ ኩሎም ዝገዘፈ ብዕድመ ዝዓበየን ጋውና በቲ ረጒድ ድምጺ ገይሩ፣ "እስኪ፣ እስኪ ሓንሳብ ኣብ ዘለኽዮ ደው በሊ" በላ። እታ ርግምቲ ህበይ ብትሑትን ኣደንጋጽን ድምጺ፣ "ሕራይ፣ ሕራይ ኣቦይ ጋውና" ኢላ ደው በለት። ኣቦይ ጋውና፣ "ንምዃኑ ካበይ ዝመጻኺ ኢኺ? መንከ ይብሉኺ?" ክብል ተወከሳ። እታ ርግምቲ ህበይ፣ "ቅድሚ ዓመት ኣቢሉ ይኸውን ሓደ ካብ ድርፎ በለስ ተሰኪሙ እናኸደ እንከሎ፣ ሰኣን ብግቡእ ዝኣስሮ በለስ እናወደቐ ይኸይድ ስለ ዝነበረ፣ ኣነ ድማ ነተን ዝወድቅኦ ዝነበራ ሓደ ሓደ በለስ እናለቐምኩ ከብደይ እናመላእኹ ከይተፈለጠኒ ኣስመራ ማእከል ድቕድቕ ኢለ" በለቶ። "በልስከ ኣብዚ ዝብላዕ በለስ መሊኡ እንከሎ፣ ናብ ሓደ ብረሃጹ ዝነብር ሸቃጢ በለስ ዘዝወደቐ ክትኣሪ ክትጠፍኢ ቅኑዕ ዶ ይመስለኪ?" ክብል ተወከሳ። "ወያ ህበይ፣ ብጸሓዮን ርኸቦን እንተ ኢልካ ፈጣሪ ትበጽሖ ኢኻ። ኣነ ኸኣ ንኸተማ ዝጠፋእኩ ሕሳብ ፈጣሪ እዩ" ክትብል ከተመኽኒ ሃቀነት። ጋውና ብሕርቃን፣ "ቀጣፊት፣ ዘይናትኪ ክትደሊን ህኪትን ብምዃንኪ እባ" ክብል ተቖጥዓ። ቀጺሉ ጋውና፣ "ሕጂ ብኸመይ ናብዚ ደምበና መጺእኪ?" ክብል ሓተታ። እታ ርግምቲ ህበይ፣ "ደቂ ኣስመራ፣ ሓዝዋ ነዛ ርግምቲ ህበይ፣ ሓዝዋ ነዛ ሰራቒት" እናበሉ ትንፋሰይ ክሳብ ካብ ኣፈይ ትወጽእ ጎየሙኒ። ሓንቲ ካልእ ዓባይ ህበይ፣ "ንሰብ ኣስመራን ደቂ ኣስመራን ዘይሽሞም ኣይትሃብዮም። ደቂ ኣስመራ ንእንስሳታት ፈቃራትን ሓብሓብትን እዮም። ንስኺ ግን ገለ ነገርስ ጌርክዮም ኣለኺ" በለታ። "ኣነ ብእውነት ኢለ ስጋ ኣቦይ ጋውና ዋላ ሓንቲ ኣይገበርክዎምን" ብምባል ክትመሻኸን ፈተነት። ምስተን ኣብ ከባቢ ድርፎ ዝነበራ ኣህባይ እናተመላለሰት እንከላ፣ ኣጓብዝ ደቂ ኣስመራ ብማዕዶ ረኣይዋ እሞ፣ "ሓዝዋ፣ ነዛ ርግምቲ ህበይ ሓዝዋ" ብምባል ኣባትርን ደናጉልን ክስንድዉላ ጀመሩ። እተን ኣህባይ ናብ ዓበይቲ ኣግራብ ደይበን ተሓብኣ። እታ ርግምቲ ህበይ ግን ንቁልቁል ገጻ ተሸርበት። እቶም ኣጓብዝ ደቂ ኣስመራ ንተግባራት ናይታ ህበይ እርይ ቁጽር ኣቢሎም ከዕልሉ፣ እተን ኣብ ገረብ ተሰቒለን ተሓብኣ ኣህባይ ይሰምዓ ነበራ። እቶም ደቂ ኣስመራ ቀቢጾም ናብ ቦታኦም ምስ ተመልሱ፣ እተን ኣህባይ ካብቲ ገረብ ወሪደን ብዛዕባ እታ ርግምቲ ህበይ ከምዚ ክብላ ዘተያ። "እዚኣ ከማና ከም ደቂ በረኻ ማእሪራን ሰሪሓን ከይትበልዕ ስርቅን ምትላልን ኣመል ገይራ ንፈተውትና ደቂ ኣስመራ ኣቐይማትልና ኣላ። ስለዚ እንታይ ንግበር?" ክብል ጋውና ሓሳብ ኣንቀለ። ሻብዓይ ክፋል፣ እተን ኣህባይ እንታይ ከም ዝወሰና ክንከታተል ኢና ዝመጽእ ሰሙን። ወይ ርግምቲ ህበይ፣ በሊ እስኪ፣ ጉዕዞኺ ኣብ ቀጻሊ ክንሪኦ ኢና። ፍትዋተይ፣ መደብና ከመይ ኣሎ? ጽቡቕ። እሞ መደብና ክቕጽል እዩ። ድሕሪ እዛ ሓጻር ትልሂት ድማ ናብ መን ዝያዳ ዘከረ ኢና ክንሰግር። ደጊመ ጽቡቕ ምክትታል። መጀመርያ እንኳዕ ደሓን መጻእኺ፣ ካበየናይ መጺእኺ፣ ነብስኺ ኣላልይና እሞ ባዕልኺ። ሕራይ፣ እንኳዕ ደሓን ጸናሕኩም። ሽመይ መምህር ስምረት ተወልደ ይበሃል። ካብ ቤት ትምህርቲ ሽደን መዋእለ ህጻናት መጽየ። ኣብኡ ኸኣ ከም መምህር ይሰርሕ፣ ክወዳደር ኢለ መጽየ ኣለኹ። ኦኬ፣ ሕራይ። ኣነ መምህር ሰለማዊት ምሕረተኣብ ይበሃል። ምምጸይ ካብ ከረን እየ መጽየ። ሕጂ ግን ቤት ትምህርቲ መዋእለ ህጻናት ሽደን ኣለኹ። መምህር ብዳል ራኪ ይበሃል። ኦኬ። ካብ ሽደን መዋእለ ህጻናት ጎዳይፍ መጽየ። ቋንቋ ትኽእሊ ኢኺ መስለኒ ብጀካ ትግርኛ። ብዘይካ ትግርኛ ብሌን ከኣ እኽእል እየ። ትግረ እውን እኽእል እየ። ትግረ ከኣ ትኽእሊ። እወ። ሕጂ ራኪ ምስ በልኪ ተረዲእና ኣነ ኣንስራ ይበሃል። ራኪ ኣንስራ። ኣንስራ። ሕጂ እዚ ብሄረ ብሌን ኢኺ ኖርማል። ብሄረ ብሌን እየ ኣነ። ጽቡቕ። ሸሞንተ እዚ ዝተፈላለያ ስእሊ ምስ ቁጽሩ ከርእየኪ እየ። ብድሕሪኡ ምስ ረኣኽዮ ካብቲ ካርድ እንዳሰሓብኪ ከኣ ብግቡእ ማለት እዩ ዘኪርኪ ክትነግርና ኢኺ ማለት እዩ። ሕጂ ብቐጥታ ኣብኡ ክንኣቱ ኢና። ኣብ ቁጽሪ 1 ኩቱ፣ ኩቱላ፣ ዑፍ ማለት እዩ ኩቱ። ኣብ ቁጽሪ 2 ህድሞ ኣላ፣ ኣስተውዕሊ። ኣብ ቁጽሪ 3 ደርሆ ኣላ፣ ደርሆ ሓቒፋ፣ ቆቆሖ ማለት እዩ። 4 መኾምብያ፣ መኾምብያ ኣላ። ኣብ 5 ባርኔጣ ኣላ። 6 ዳዕሮ ኣላ። ዳዕሮ እያ 6። 7 ጓሳን ጥሪቱን ማለት እዩ፣ ማይ እንዳስተየ። 8 ኣድጊ በረኻ ኣብ ዓድና ጥራይ ዝርከብ። ሕራይ፣ ኩለን ኣብ ርእስኺ ዶ ኣትየን ኣለዋ? ሕራይ፣ እምበኣር 40 ሰከንድ ኣለኪ እንድዩ? 20 ሰከንድ እባ ክብል እየ። 20 ሰከንድ ኣለኪ፣ ሓንቲ እሞ ሰሓቢ፣ ዝኾነ ቁጽሪ ሰሓቢ። ቁጽሪ 4። እንታይ ነይራ? 4 መኾምብያ። መኾምብያ፣ መኾምብያ ተነይራ ክንሪኣ ኢና። ኣብ ኣቕምጥያ እሳ። ደርፊ ነይራ ኸኣ መኾምብያ እንታይ እያ ትብል? ዝክርያ ዲኺ? ደሓን ክንሪኣ እሞ ቀድም። መኾምብያ ተኾይና ክንሪኣ ኢና። መኾምብያ። መኾምብያ። መኾምብያ ጢጡ ሰብ ይዛረብ፣ ነናቱ ቀሚጡ ሰብ ይዛረብ ትብል ደርፊ ነይራ ቀደም። ሕጂ መኾምብያ ናይ ምንታይ እንታይ ኢና ንኸድነሉ? ኣብ ቆልዑ ክፈልጥዎ? መኾምብያ ካብ ላኻ ይስራሕ። ንመኽደኒ ጻሕሊ ኸኣ ንጠቀመሉ። ጻሕሊ ኸኣ ሕጂ እኮ የለን ብዙሕ፣ ድስቲ ኢና ንጥቀም ናይ ሎሚ። ኣዴታትና ግን ቀደም ብጻሕሊ ይቕርባ ከም ዝነበራ። ኦኬ። ሕጂ ብጻሕሊ ትስራሕ ጥዕምቲ መግቢ ኸ እንታይ ኣላ ትዝክረ? ሽሮ። ሽሮ። ሽሮ ኸኣ ትገርመኪ ብጣዕሚ ኣብ ደገ ደሎ ቆልዑ ክፈትዋ መዓት እዮም። ሽሮ፣ ሽሮ ኣነ እውን ክፈትዋ ጉድ እየ። መምህር ስምረት 10 ነጥቢ ረኺባ ኣላ። ንስኻትኩም ከ? ጽቡቕ። ንስኻትኩም ድማ ኣስተውዒልኩም ረኣዩ፣ መልሱ፣ ተወዳደሩ። ኣብዚ ሕጂ ሸሞንተ ስእልታት ከርእየኪ እየ። ሸሞንተ ቁጽርታት ከኣ ኣብዚ ኣሎ፣ ኣብዚ እውን ኣሎ። ነቲ ዝረኣኽዮ ስእልታት ኣብ ሓንጎልኪ ተስፍርዮ። 20 ሰከንድ ዕድል ክወሃበኪ እዩ። ሓደ ካርድ ካብኡ ኣልዒልኪ ክትምልሲ ኢኺ። ሓደ ካርድ 10 ነጥቢ ኣለዎ። ካብዘን ሸሞንተ ሕጂ ሽዱሽተ ሙሉእ እዩ ማለት እዩ። 60 ነጥቢ ክህልወኪ እዩ ማለት እዩ። ሕጂ ብቐጥታ ኣብዚ ክንኣቱ ኢና። ኣስተውዕሊ። ኣብ ቁጽሪ 1 ኩትሎ፣ ሓዝዮ፣ ኩትሎ ቁጽሪ 1። ቁጽሪ 2 ህድሞ፣ ህድሞ ኣሎ። ቁጽሪ 3 ደርሆ ሓቒፋ ኣላ። ቁጽሪ 4 መኾምብያ። ቁጽሪ 5 ባርኔጣ። ቁጽሪ 6 ዳዕሮ። ዳዕሮ፣ ገረብ ዳዕሮ። 7 ጓሳን ጥሪቱን። ጓሳን ጥሪቱን። 8 ኣድጊ በረኻ። ኣለዋ ዶ ሰፊረን? ሕረ። መን ዝያዳ ዘከረ? ኣልዕሊ በሊ ሕጂ ጆኺ። ሓንቲ ካርዲ ኣልዕሊ። ቁጽሪ 8። ኣድጊ በረኻ። መን ዝያዳ ዘከረ? ተረጋግጺ ኢኺ? 8። ኣድጊ በረኻ። ኣድጊ በረኻ። ክንሪኣ ኢና። ትኸውን ትኽእል እያ። ኣድጊ በረኻ። ኣድጊ በረኻ እሳ እንተኾይና፣ ኣድጉ ብኣድጉ ናህና ጥራይ እዩ፣ ናይ ኤርትራ እዩ። ኣድጊ በረኻ ኣብ ካልእ ሃገር የለን። ኣድጊ በረኻ። 10 ነጥቢ ኣለኪ። ኧረ። መምህር መሊሳታ። ኣድጊ በረኻ። 10 ነጥቢ ረኺባ። ቀጺላ መምህር ብደራኪ ክትሕተት እያ። ኣስተውዕሉ፣ ንስኻትኩም እውን ምስኣ ተወዳደሩ። ቀጽል ተኸለክላውን። ኣብዚ ሸሞንተ ስእልታት ከርእየኪ እየ። ሸሞንተ ቁጽርታት ከኣ ኣለዎ። እቲ ቁጽርታት ከኣ ኣብ ቅድሜኺ ከኣ ኣሎ። ነቲ ዝረኣኽዮ ኣብዚ ኩለን ኣብ ርእስኺ ተስፍርየን። ሽዑ ሰከንድ ኣሎ፣ 20 ሰከንድ። ኣብቲ ውሽጢ 20 ሰከንድ ክትቅይሪ እውን ትኽእሊ ኢኺ። ነታ ዝረኣኽያ ትምልስያ። እዋ። ተተጣዒስኪ ከኣ ትቕይርያ ትኽእሊ ኢኺ። ካልእ ክትቅይርያ ትኽእሊ ኢኺ ማለት እዩ። ሕጂ መጀመርያ ስእልታት ከርእየኪ። ኧረ። ኧረ። ቁጽሪ 1፣ ኣስተውዕሊ። ኩቱ። ዑፍ እዩ፣ ኩቱ ኣሎ። ቁጽሪ 2፣ ህድሞ። ህድሞ። ቁጽሪ 3፣ ደርሆ። ቁጽሪ 4፣ መኾምብያ። መኾምብያ። ቁጽሪ 5፣ ባርኔጣ። ቁጽሪ 6፣ ዳዕሮ፣ ገረብ ዳዕሮ። ቁጽሪ 7፣ ጓሳን ጥሪትን ኣሎ ኣብዚ። 8፣ ኣድጊ በረኻ፣ ኣብ ዓድና ጥራይ ዝርከብ ኣድጊ እዚ፣ ኣድጊ በረኻ። ሸሞንተ እየን ርኢኽየን፣ መን ዝያዳ ዘከረ? ዘከረ። እዎ፣ ካብቶም ካልኦት መምሃራን ንስኺ ዝያዳ ክዝክር ትኽእል ኢኺ። ሕራይ፣ ሓንቲ ልዕሊ። 5። 5። እንታይ ነይራ? ባርኔጣ። ባርኔጣ። ትኸውን ትኽእል እያ። ባርኔጣ። 5፣ ባርኔጣ። ትኸውን ትኽእል እያ። ባርኔጣ። ኣብዚኣ ግበርያ መምህር። ባርኔጣ ክትከውን ትኽእል እያ። ኣምፂኽያ ኣለኺ፣ ቁፅሪ 1 ቃዕ ኣቢልክያ ኣለኺ። ኣምፂኽያ ኣለኺ። እዚ ጓል ራኪ ፅንሒ። ብዛዕባ ባርኔጣ እንታይ ትነግረና? ብዛዕባ ባርኔጣ ዶ? ብዛዕባ ባርኔጣ ንፀሓይ ይከላኸለልካ፣ ዋላ ንመልክዕ እውን ክስታይ ክትገብሮ ትኽእል። እንደገና እቲ ሰራርሑ ከዓ ብቆርበት ስራሕ፣ ብላኻ ከዓ ስራሕ። እዞም ሸቃጡ መብዛሕቶም እዚ ባርኔጣ ክስታይ ገይሮም እዮም ዝሽቅጡ። ሕጂ ንፀሓይ ይከላኸለልካ፣ ዋላ ካብ ዶሮና ገለ ከዓ ኩሉ ክስታይ የብል። ዓበይቲ ይጥቀሙሉ። ሕጂ ንፀሓይ ክስታይ ከብሎም ዓበይቲ ይጥቀሙሉ። ንኣሽቱ ከዓ እዚ ቆቢዕ ንመመልክዒ ገለ መለ ይጥቀማሉ። ንፀሓይ ከዓ ካብ ፀሓይ ይከላኸለልካ። ልክዕ ኣለኺ። ከም ናይ ኣባሊቆ ማለት እዩ። እሞ ፍቱዋተይ፣ ቀዳማይ ክፋል ውድድር መን ዝያዳ ዘከረ ኣብ መንጎ መምሃራን መውዓሊ ህጻናት ሽደን ብማዕረ ነጥቢ ሰለስቲኤን 10 ነጥቢ ብምምጻእ ተዛዚሙ ኣሎ። ኣብ ዝመጽእ ቀዳም ካልኣይ ክፋል ክቕጽል እዩ። ሕጂ ናብ ድምጻዊት ዓሻ ዓሊ ከብለኩም እየ። ሃሎ፣ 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 ቆልዑ፣ ሃሎ፣ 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 ቆልዑ፣ ሃሎ።